እዚ መደብ ሓንቲ ዓለም እዩ። ኣብዚ መደብ ብፍሉጥ ጸሓፋይ መምህር ኣማኑኤል ሳህለ ዝተጻሕፉ ጽሑፋት እናባኹም ነቕርበሉ ሰሙናዊ መደብ እዩ። ክቡራት ተኸታተልትና ነዚ መደብ ንምክትታል ወትሩ ሰንበት ናይ ንጎስ ሰዓት 11 ቅድሚ ቀትሪ ቆፀራኹም ምስ ሃርሞኒ ሜድያ ይኹን። ኣቕራቢ እዚ መደብ እንያት ሚካኤል ሰናይ ምክትታል። ዕውር ንጥዑይ ክመርሖ ይኽእል ዶ? ሓደ እዋን ኣብ ሓንቲ ንእሽቶ ከተማ ሓደ ትካቦ እተባሃለ ሰብ ኣብ እንዳፈታዊኡ ኣምሲኑ ገዝኡ ክኣቱ ገለ ናይ ርብዕ ሰዓት መንገዲ ምስ ተረፎ ናይቲ ከተማ መብራህቲ ብምሉእ ይጠፍእ። ወርሒ ስለ ዘይነበረ ድማ ዕውል እውን ይብል። ደርገፍገፍ እናበለ ከሎ ምስ ሓደ ካልእ ሰብ ይጓነፅ። እቲ ሰብኣይ ገሪሞ ደሓን ዲኻ ይብሎ። ደሓን ኣብ መንገዲ ከለኹ መብራህቲ ከተማ ስለ ዝጠፍአስ ገዛይ ንግዚኡ ጠፊኡኒ በየን ከም ዘምርሕ ተደናጊረ ብምባል ይምልሽ። ብድሕሪ እዚ እቲ ሰብኣይ ኣበይ ገዛኻ ባዕለይ ክመርሓካ ይብሎ። ትካቦ ድማ ጽቡቕ ገይሩ ይሕብሮ። እቲ ሰብኣይ ከዓ ንትካቦ ብኢዱ ሒዙ ልክዕ ናብ ገዙ የብፅሖ እሞ በል ገዛኻ በፂሕካ ኢኻ ደሓን ሕደር ይብሎ። ሽዑ ትካቦ ገሪምዎ እዋ ከመይ ነገራቱ ኣብቲ ብርሃን ወርሒ ዘይብሉ ጸልማት ከመይ ጌርካ ከይተዓንቀፍካ ጥውይ መንገዲ ከይተጋጋኻ ገዛይ ኣብፅሕካኒ ብምባል ይውከሶ። እቲ ሰብኣይ ከዓ ዕውር ኢሉ ይምልሰሉ። እምበኣር መልሲ ናይቲ ኣብ ላዕሊ ዘሎ ሕቶ ከምዚ ይስዕብ፣ እወ ዕውር ንጥዑይ ክመርሖ ይኽእል እዩ። እዚ ድማ ኣብቲ ኣዝዩ ጸልማት ዝኾነ ግዜ እዩ ዘጋጥም። ከመይሲ ንዕውርን ጸልማትን ብርሃንን ኩሉ ሓደ እዩ። ነቲ ዓይኑ ዝርኢ ግን ብርሃንን ጸልማትን ፍልልይ ኣለዎ። ስለዚ እቲ ዕውር ነቲ ጥዑይ ክመርሖ ዝኽኣለ እቲ ጥዑይ ብጸልማት ዘይርኢ፣ እቲ ዕውር ግን ኣብ ብርሃን ኮነ ኣብ ጸልማት ብዓይኑ ዘይኮነስ ብእተፈላለዩ ናይ ኣካላቱ ህዋሳትን ናይ ምድህሳስ ዓቕምን ስለ ዝምራሕ እዩ።